ክቡራትን ክቡራንን ተኸታተልቲ ሲነማ ሰመረ፣ ንሎሚ እምበኣር ኣብ ከም ድላየይ ትብል ደርፊ ናይ ድምፃዊ ነብስሄር ተኽለ ተስፋዝጊ ዘተኮረት ዝኽሪ ኢና ክንቐርብ። ናብታ ዝኽሪ። ብዙሕ ግዜ እቲ ዓቢ ገዛ ክበሃል ክሰምዕ ከለኹ፣ ገዛና፣ እታ ናይ ሓባር ገዛን ኩሉ እቲ ኣብኣ ማሚቑ ዝሓንቀቐ፣ ዝበልዐን ዝሰተየን ኣባል እታ ስድራ ቤት እዩ ዝቕጀለኒ። ኩሉ ካብ ዝዓበየ ክሳብ ዝነኣሰ ብስነ ምግባር ዝተመልመለ እዩ። ገዛና ተቐበልቲ ጋሻ እዮም። በይንና ዝቐነናላ ሰሙን ዳርጋ ኣይነበረትን ክብል ይደፍር። እኹል ጸጋን መደቀስን ስለ ዘለዎም ስድራና፣ ክንዲ ዝመጹ እንተመጹ ቤተሰብ ኣይንሽገርን ኢና። ብኸምዚ ስለ ዝዓበና ይመስለኒ፣ ነዊሕ ከይተፈላለና ቀቀልጢፍና ንነፋፈቕ። ንሮዳስ ሓብትና፣ ኣርባዕቴና ኣሕዋት ብጣዕሚ ኢና ንፈትዋ። ግብረ መልሲ ናታ እውን ዓጸፌታ እዩ። ብዘይ መጠን ከኣ ጽብቕቲ፣ ንፍዕትን ለባምን እያ። ሕሉፍ ሓሊፉኒሲ ንኹሉ መልክዓ፣ መንፍዓታን ሕዉስ ባህርያታን ንምድናቕ ካብ ዝነቐለ፣ ክሳብ ሮዳስ ሓብተይ ጓና ክትኮንለይ ነይሩኪ፣ ምሳኺ ንዘለኣለም ብፍቕሪ ክነብር ኢለ ዝቐለድኩላ እዋን እውን ኣይወሓደን። ሮዳስ ንስድራና ቡን ክተፍልሓሎም ከላ ጽብቕቲ፣ ናይ ስራሕ ክዳን እንተቐየረት ጽብቕቲ፣ ምስ ቅርጺ ኣካላታ ዝሳነ ክዳን ምስ ወደየት እሞ ኸኣ ኣቓልቦ ኩላትና ትሰርቀና። ስድራና ተዋዘይቲ እዮም። ስለ ዝኾኑ ንኸማእዝኑናን ንኽግስጹናን ብሜላ እዮም ዝዋስኡ። ኣዚና ኢና ድማ ንፈትዎምን ነፍቅሮምን። ግዜ እንዳተሓንበበ ዕድመ ይቑጸር። እንዳጎበዝና ኸድና። ኩላትና ትምህርቲ ዛዚምና ኣብ ስራሕ ዓለም ተዋፊርና። ጽቡቕ ኣጋጣሚ ኮይኑ ኩላትና ካብ ገዛና ወፊርና ሰሪሕና ናብ ስድራና እንምለሰሉ ዕድል ተፈጢሩ። ምሸት ሓደ ሰብ እንተ ደኣ ደንጉዩ መኣዲ ኣይትቕረብን እያ። ስድራና ብዘይ ብኣና ከም ዘይበልዑ ስለ ንፈልጥ እምበኣር ዝድንጉን የለን። ናይ መወዳእታ ሰዓትና 8 ምሸት እያ። ድራርና ምስ በላዕና ቡን እንዳተሰተየት ንስሕቕ፣ ነውግዕ፣ ነዕልል፣ ንጻወት፣ ንመዓዓት ከኣ። ኣነ እሞ ንሮዳስ ሓብተይ ዋላ ብዋዛ እውን እንተኾነ ንኸይትኹርየኒ ኣዝየ ዝከናኸናን ዝሕልዋን። ምዉቕ ማሕበራዊ ህይወትና ብኸምዚ ሰላምን ፍቕርን ዝዓሰሎ ጉዕዞ እናሰጎመ እዩ እምበኣር፣ ንኣርባዕቴና ኣሕዋት ዘጉሃየን ዘሰንበደን ህሞት ዝተፈጥረ። እታ እንኮ መተዓብይትና፣ ንሕንቅቓ፣ ነኽብራን ንሕብሕባን ዝነበርና ምጭውቲ ሮዳስ፣ ሓብትና ከም ዘይኮነት ሃንደበት ተነጊሩና። ሰንቢድና፣ ጉሂና፣ ሓሪቕና፣ ምስ ሮዳስ ተሓናኒቕና፣ ኣምሪርና ነቢዕና። ስድራና እውን ካባና ክፍለዩ ኣይከኣሉን። ዘጸናንዕ ዘይብልና፣ በቃ ሰሙን መመላእታ ከምኡ ኮይኑ ህይወት። ዛንታ ሮዳስ ኢሉ ጀሚሩልና ባባ። ንኽንሰምዖ ሓቦ እውን እንተኾነ ክንሽምት ኣይከኣልናን። ንእከብ፣ ነብሲ ምግባር ኣብያ ኸኣ ፋሕ ንብል። ግድን ክንሰምዖ ስለ ዝነበረና፣ ድሕሪ ብዙሕ ውረድ ደይብ፣ ኣብታ ገፋሕ ሳሎን ተኣኻኸብና እሞ፣ ዝንታ ብሒቱና፣ ገዛ ብጽምዋ ተባሕተት። ሮዳስ ኢሉ ጀሚሩ ባባ። ሓብትኹም እያ፣ ግን ከኣ ካብ ወለድኹም ዘይተወልደት ሓብትኹም። ሮዳስ ቦኽሪ ንወለዳ እያ። ህጻን ጓል 3 ዓመት እንከላ ኣቦኣን ኣዲኣን ብሓደጋ መኪና ካብዛ ዓለም ብሞት ተፈልዮማ። ምሳና ጽቡቕ ቅርበትን ዕርክነትን ስለ ዝነበሮም ወለዳ ኸኣ ምሳና ኣዕቢናያ። ክሳብ ሕጂ ቤተሰባ መጺኦምና ኣይፈልጡን እዮም ነይሮም። ደሃያ ዝነበሮም ከኣ ኣይመስለንን። ሕጂ ግና ብታሴራ ተመሪሕና ናብቲ መበቆል ዓዳ ከድና ኢና ምስ ቤተሰባ ከም እትራኸብ ጌርናያ። ንሳቶም እውን ከምዚ ሕጂ ዘለኹሞ ደቅና ንምእማን እዩ ኣጸጊምዎም። ሓጎሶምን ጓሂኦምን ብማዕረ ኮይኑ። ምስ በለና፣ ክልቲኦም ባባን ማማን እውን ንብዓት ስዒርዎም። ነቲ ነዊሕን ዝተሓላለኸን ዛንታ ዝሓዘ ታሪኽ ህይወት ሮዳስ ጸሚቑ ነጊሩና። ካብቲ እዋን እቲ እዩ እምበኣር ሓድሽ መልክዕ ዝሓዘ ህይወት ኣብ ገዛና ዝተፈጥረ። ሕልናይ ደሪኹኒ ብዙሕ ፈተኹዋ። ካብ ነብሰይ ንላዕሊ እውን ኣኽበርኩዋ። ክፈላልየና መን እዩ ዝሃቀነ? ፍቑራት ከባእስ ሕማቕ ዝፈተነ። ከም ድላየይ፣ ኣነ ከም ድላየይ፣ ካብታ ዘፍቅራ መን እዩ ኸልካልየይ? ከም ድላየይ። ሮዳስ ከምቲ ባባ ዝበለና፣ ካብ ስድራና ዘይተወልደት ግን ከኣ ሓብትና ምዃና ተቐቢልናዮ። ኣነ ግን ዝፈትዋ ሮዳስ ሓብተይ ኮይና ክትቅጽል ኣይከኣልኩን። ኣፍቂረያ። ንመን፣ ብኸመይ፣ ኣበይ፣ መዓስ ዝብሉ ሕቶታት ኣብ ሓንጎለይ ክመላለሱ ድቃስ ከሊኦሙኒ። ካብ ሕቕፎ ማሙቕ ገዛና ክትርሕቕ ባህጊ ኣይነበረን። ሮዳስ ብዕድመ ትዓብየኒ እኳ እንተኾነት፣ ነቲ ን25 ዓመታት ኣሕዋት ኮይንና ዝተጓዓዝናዮ ጉዕዞ ብኸመይ ናብ ፍቕራዊ ህይወት ክቕይሮ ከም ዝኽእል ንኽሓስብ ድቃስ ለይትን ቀትርን ስኢነ። ካብቲ ሮዳስ ሓብትኹም ኣይኮነትን ዝተባሃልናሉ ዕለት ጀሚረ ክሳብ 6 ኣዋርሕ ብዓቕሊ ጸኒሐ። ድሕሪኡ ግና ሮዳስ ኣፍቃሪተይ ትኾነሉ መንገዲ ንምድላይ ዕረፍቲ ኣይረኸብኩን። ከም ድላየይ ትብል ደርፊ ድምፃዊ ነብስሄር ተኽለ ተስፋዝጊ እናሰማዕኩ ካብ መዓሙቕ ሓሳባት ናብ ዘይፍታሕ ግድል። ንመን ነጊረ ወይ ሓቲተ ክጅምሮ ከም ዝኽእል ምድረ ሰማይ ሓርቢቱኒ። ኣብ ኩሉ ንጥፈታት ማሕበራዊ ህይወተይ ንጡፍን ዘይጋየሽን እየ። ኣብ ሮዳስ ግና ከምኡ ክኸውን ኣይከኣልኩን። ንሮዳስ ዝተፈላለዩ ኣብ ልዕሊኣ ዘለኒ ኣጠማምታ ከጠርጥሩኒ ብዘይክእሉ ሜላታት ሕቶታት ከዝንበላ ከለኹ፣ ዝሰምዓኒ ዝነበረ ምዕባየ ሓወይ ንኹሉ ኩነታተይ በብግዚኡ ክከታተሎ ጸኒሑ ንስድራ ነጊሩለይ። ባባን ማማን ከኣ ሓብትና ኣይኮንክን ዝብላ ዘለኹ ግዲ መሲልዎም፣ ስለምንታይ ብሕቶታት የዋጥራ ከም ዘለኹ ብምሕታት ክጎንሕኒ ጀሚሮም። ፍቕሪ ሮዳስ ተደሚርዎ መግናሕቶም ምስ እኽለ ማይ ከም ዝበኣስ እዩ ገይሩኒ። ከምዚ ኮነ ኢሎም ሰባት ዝሃንደስዎ ገይረ ክሓስቦ ይህቅን እሞ፣ ድሓር ከኣ ሮዳስ እውን ካብቶም ሕማቕ ዕጫ ዘጋጠሞም ደቂ ሰባት ምዃና ብምዝካር ናብ ምድንጋጽ ይኣቱ። ብስድራይ ይኹን ብኣስራሕተይ ዝወሃበኒ ናይ መገሻ ስራሕ ብግቡእ ካብ ዘይፍጽም ድሮ 8 ኣዋርሕ ኣቑጺረ ይርከብ ኣለኹ። ካብ ቅድሚ ሮዳስ ተፈልየ እንተ ደኣ ሓዲረ፣ ከምዚ ብድሕረይ ትስወረኒ ኮይኑ ይስምዓኒ። ውሽጣዊ ጽልዋ ፍቕሪ ምልክታቱ ብደጋዊ ኣካላተይ ክንጸባረቕ ስለ ዝጀመረ፣ ወለደይን ኣሕዋተይን ንኹነታተይ ንኽግምቱ ኣይተጸገሙን። እንተ ሮዳስ ግና፣ ክንዮ ናይ ኣሕዋት ካልእ ክትሓስቦ ትኽእል ክህሉ የዋህነት እዩ። ባባን ማማን ብኩነታተይ ብዙሕ ተሸጊሮምን ጎዮምን። ኮፍ ኣቢሎም ምስ ኣዘራረቡኒ እየ ኸኣ ብድፍረት ምስ ሮዳስ ክቱር ፍቕሪ ከም ዘለኒ ነጊረዮም። መጀመርያ ብጣዕሚ ሰንቢዶም። ከመይ ኢለ ከምኡ ክሓስብ ከም ዝኸኣልኩ እውን በዳህቲ ሕቶታት ኣቕሪቦምለይ። ኣነ ኸኣ ሓብትና ካብ ምዃን ካብ ከሰርናያስ መታን ካብ ሕቕፎ ገዛና ከይትርሕቕ ኣፍቃሪተይ ኮይና ወትሩ ምሳና ክትህሉ መሪጸ ክብል መሊሰሎም። ንኹሉ ኩነታተይ ምስ ኣንበቡ ወለደይ ካብ ሮዳስ ተፈልየ ጥዑይ ህይወት ክህልወኒ ከም ዘይክእል ጽቡቕ ገይሮም ተረዲኦም። ኣነ እውን ብዘይቅልዓለም ብኣረዳድኣ ስድራ ቤተይ ብዙሕ ተሓጒሰ። ወለደይ እውን ድሒሮም ደጋጊሞም ምስ ሓሰቡ ኣብ ጽቡቕ መስመር ከም ዘለኹ እዮም ገሊጾምለይ። ንሮዳስ ብኸመይ ክነግሩዋ ከም ዝኽእሉን ብኸመይ ክሕግዙኒ ከም ዘለዎምን ከኣ ምስ ማማ በይኖም ቡን ክሰትዩ ምዃኖም ነጊሮምና ናብ መስተዪ ቡኖም ክፍሊ ኣምሪሖም። ሮዳስ ከም ቀደማ ቡን እናፍልሐትሎም ነቲ ሓሳብ ደርጊሖምላ። ሮዳስ ኣብ ኢዳ ሒዛቶ ዝነበረት መንከሽከሽ ከይተፈለጣ ናብ መሬት ወዲቑ። ብዓውታ ውጫጨ እናነብዐት ናብቲ ኣሕዋት ኮፍ ኢልናሉ ዝነበርና ሳሎን መጺኣ። ሮዳስ ይትረፍዶ ኣብ ቅድመይ ክትነብዕ ክትኩሪ ከላ እውን እንተኾነ ነብሰ ስጋይ እዩ ዝውድእ። ካብ ዝነበርክዎ ሓፍ ኢለ ሓቒፈ ንብዓታ ደሪዘ ኮፍ ኣቢለያ። ሕጂ እውን ንኣስታት 8 ኣዋርሕ ንግዚኡ ተለማሚድናዮ ረሲዕናዮ ዝጸናሕና ኣርእስቲ ከም ብሓድሽ ብምልዓሉ ኩላትና ምስታ ን25 ዓመታት ሓብትና ኮይና ዝተጓዕዘት ሮዳስ ኣምሪርና ነቢዕና። እዚ ካብ ዝኸውን ድሮ ካልኣይ ወርሑ ሒዙ ኣሎ። ሮዳስ ንስድራይ ክሳብ ኣብ ንቡር ኣተሓሳስባ ዝምለስ ኣንፈተይ ከይስሕት ሓግዙኒ ኢላቶም ኣላ። ኣነ ኸኣ ማዕዶ ሮዳስ ተፈልየ ክነብር ከም ዘይክእል ንነብሰይ ፈቲነያ ኣለኹ። ክሳብ ዝኾነ ዝኸውን ከኣ ምስ እዛ ደርፊ ድምጻዊ ነብስሄር ተኽለ ተስፋዝጊ ክጸንሕ ወሲነ።